الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. بعد ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ሓዲርኩም? ከመይ ኣለኹም? ከመይ ትኾኑ? ያ፣ ንእሽተይ መልእኽቲ ከምታ ኣርእስቲ ጽሒፈያ ዘለኹ ሸር በሉለ ኢኹም እሞ፣ ፀሓይ ከዓ ስዊድን ትወፅእ ኣላ ከርእየኩም ኢለ እየ። ነዊሕ ጌርና ዌዘር ናይ ስዊድን ከይረኣናኩም ኣብ ሳመር ይኣቱ ኣሎ ግዜና ማለት እዩ። ሸር በሉለ ኢኹም። صباح الخير ያዊ። ረመዳን ከዓ ረቢ ይቀበለና ይቀበለኩም። መጨረሻ ሰሙን ማለት እዩ ዘሎ። ካብቶም መغفورين لهم ረቢ ይግበረና። ባዕሉ ብራሕመቱ ረቢ ዓመልና ይቀበለና። اللهم آمين። ቀፂለ ክብል ዝደሊ እንታይ እዩ? ትማሊ ኣብ ቲክቶክ እዞም ልኡኻት ተጋሩ ናይ ፀላእቲ ኣጀንዳ ሒዞም ዝኸዱ ዘለዉ ልኡኻት ተጋሩ፣ ንዓኣቶም እዩ ቀንዲ መልእኽተይ። ናይ ሃይማኖት ኬዝ ኣልዒሎም ማለት እዩ። ከም በዓል እዚ ፃፀ ዝበሃል፣ ማጅላን ፃፀ፣ ካልኦት እውን ሓደ ሓደ ኣለዉ ክጠቕሶም እየ። ብዛዕባ ናይ ኣስላም ተጋሩ ወፂኡ ተዛሪቡ ማለት እዩ። ሕማቕ ዘረባ ተዛሪቡ፣ ብጣዕሚ ሕማቕ ዘረባ። ኣነ ብወገነይ ዘይቅበሎ፣ ዘይድግፎ፣ ግን ንሱ እንታይ ሓሳቡ ነይሩ? ምናልባት ከምኡ ኢሉ ኣጀንዳ ኣልዒሉ ብናይ ኣስላም ንክፈላለ እሞ ንሕና፣ ኣነ ከዓ ሰሚዐስ ዋዕ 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 ኢለ በቃ ታሽሙ ክገብር መሲልዎም፣ ከምኡ እዮም ተፀቢዮም ነይሮም። ግን ኣነ ኣብ ቲክቶክ ላይቭ ኣትየ ነይረ፣ ኣብ ናይ ባዕለይ፣ ድሕሪኡ ከዓ ኣብ ናይ ካልእ ኣትየ ነይረ። ክዝክረልኩም እየ፣ ከልዕለልኩም እየ ቁርብትለይ። ኣስላማይ ትግራዋይ ንኸጥፍእ ሓሳብ ከም ዘለዎ፣ ኣስላማይ ትግራዋይ ጭሕሚ ገይሩ ኣብ ትግራይ ድሕሪ ሕጂ ክኸይድ ከም ዘይኽእል መዓት ታህዲዳት ነይሩ። ንዓይ እውን ውሽጡ እውን ብዙሕ ታህዲዳት መፂኒ ማለት እዩ። መሊኦምለይ፣ ሰይዶምለይ። ከምዚ ኢኺ ዶ፣ ፌስቡክ ወፂና ኣኽራሪት ኢና ክንብል ኢና፣ ኩሉ ሰብ ክሰምዕ እዩ፣ ኩሉ ትግራዋይ ክብል እዩ፣ ክትሰኣልኪ እዩ፣ ገለመለ ገለመለ ኢሎም ኣፈራሪሖምኒ ማለት እዩ። ኣነ ሕጂ በቃ ፍርሕርሕ ኢለ ስውይ በቃ እሞ ክገድፎ ገለመለ ከምኡ እዮም ደልዮም። በቃ ኣክል ኸላስ በቃ እንድሕር ከምዚ ኢሎም ንደኣነ እዩ፣ ቧ ኢለ ክገድፎ እየ ሓሳቦም። ሓደ ብሩህ ክኾነልኩም ዝግባእ፣ ማንም ሰብ ሃገሩን ዘርኡን መሪፁ ዝፍጠር የለን። ኩላትና ረቢ ኣብታ ዝፈጠረና ቦታ፣ ኣብታ ዝፈጠረና ቤተሰብ ስለ ዝኾንና ኢና። ንሕና እውን ከም ሰብና ኣብ ትግራይ ተፈጢርና፣ ካብ ተጋሩ ፋሚሊ ተወሊድና፣ ኣስላም ከዓ መሪፆም ቤተሰባትና ኣስላም ኮይንና። ስለዚ እዚ ምክብባር ዘይብሉ ሕብረተሰብ ዝፍጠር ዘሎ ንኣጀንድኦም ንኸሳልጡ ስለ ዝኾኑ እምበር፣ እቲ ሕብረተሰብና ናይ ትግራዋይ ሕብረተሰብ እንታይ ከም ምዃኑ ስለ ንፈልጦ ብዙሕ ኣይንጭነቕን ኢና። ምክንያቱ እቲ ህዝብና ከመይ ከም ዝሓስብ ንፈልጥ ኢና። እሱ ኣይኮነን እቲ ኣገዳሲ። ግን እቶም ልኡኻት ኮይኖምሲ ንህዝቦም ዘይሓስቡ፣ ቃንዛ ህዝቦም ዘይብሎም፣ እሞ ድማ ኣብቲ ቃልሲ ዘሎ ሰብ ንኽበታትንዎ ዝፅዕሩ ዘለዉ፣ ደሓር ብኻልእ ምኽንያት ገይሮም ከዓ ናብ ካልእ ከፀግዕዎ ከምቲ ኩሉ ግዜ ዝገብሩ ማለት እዩ። ኣይትድከሙ ክብለኩም ይደሊ። ገንዘብ ተገዚእኹም ብቶም ፀላእቲ ንረብሐኦምን ንህዝቦምን ዝቃለሱ ዘለዉ፣ ከምዚ ሎሚ ቅነ ኩሎም በብሓደ ክቃልዑ ዝቐነዩ ማለት እዮም። ኣነ ተሕፍሩኒ ኢኹም። በቃ ተጋሩ ኮንኩምሲ ናሃታቶም ተለኣኣኽቲ ኮንኩም እሞኒ ከምዚ ዓይነት ውድቀት ኣለኩም ኣብ ሳይኮሎጂ ብሓንጎልኩም። ከም ተጋሩ ኣነ ይሓፍር እየ። በቃ ከምዚ ዓይነት ሰባት፣ ኩሉ ትግራዋይ ኣይኮነን፣ ግን ከምኡ ዘለኹም ሰባት ተጋሩ ግን ተሕፍሩኒ ኢኹም ብጣዕሚ። ምክንያቱ ኣነስ እቲ ኤርትራዊስ ንምንታይ እዩ ከምዚ ገይሩ ኣብ ትግራዋይ ኣረኣእያ ኢለ ዝሓስብ ሓደ ሓደ ግዜ ሲ ኣብቲ ናትኩም ክርኢ ከለኹ ኣይገርመኒ ማለት እዩ። ስለዚ ብዙሓት ተገዛእኹም፣ ዝደቐልኩም፣ ብፍቕሪ ተተሓዝኩም፣ ብገለ ብጣዕሚ ኢኹም፣ ብጣዕሚ ኢኹም ክትፈላልዩ ዘይትኽእሉስ ብጣዕሚ ትሕዝኑ ምዃንኩም እሞ ከም ዘየዕወተልኩም ክነግረኩም ይደሊ። ቀዳማይ ነገር፣ ልኡኻት ገንዘብኩም ብልዑ፣ ተላኢኩም ጸገም የብሉን። ባራዩ ኩኑ፣ ናሃቶም መሰልኩም እዩ ከምኡ ክትኮኑ። ንሕና ዘይንቕበሎ ግን ኣይንቕበሎን ኢና። ንሕና ሓደ ሰብ ናይ ባዕሉ ዲግኒቲ ክህልዎ ኣለዎ። ዲግኒቲ ማለት እንታይ ማለት እዩ? በቃ ናይ ባዕሉ ናይ መንነቱ ምኽባር፣ ናይ ከም ሰብሲ፣ በቃ ከም ማንም ሰብሲ፣ ሰብ ምዃኑ ኮሪዑ ክኸይድ ኣለዎ እምበረ፣ ምስ ማንም ክጓናባሕ፣ ክሰግድ ከምዚ ንሰብ ከምኡሲ ብጣዕሚ መሕፈሪ እዩ። ንሕና፣ ኣነ እንኳን ዶ ከምኡ፣ ዘይዓበኹ ወላ ዘይፈልጥ ወላ ዘይረኣኹ ከምኡ ዓይነት ቤተሰብ ኣይርእን ኣይፈልጥን። ተዘይህሉ ከማነይ፣ ተዘይርኢ ከማነይ እንድዒ ከም ሰብ፣ ከም ወዲ ሰብ ክቡር ተፈጠርኩሲ፣ ኣይምገበርኩን ነይረ እየ ዝብል። ብኖርማል በቃ፣ ብኖርማል ተፈጥሮ። ስለዚ ከምዚ ዓይነት ትሰርሑ ዘለኹም ጽይቅና፣ ንባዕልኹም ሓፊርኩም ንኻልእ ሰብ ተሕፍሩ ኣለኹም። እቲ ትግራዋይ ከዓ ተዋርድዎ ኣለኹም። ይኣኽሎ፣ ተወሪድዎ ዘሎ ጸገማት ይኣኽሎ። እስኻትኩም ለመንቲ፣ እስኻትኩም በቃ ብዘይ እዚኣ እሳ ዝብሉናን ዝገብሩናን ብኦም ክነብር ኣይንኽእልን ኢና ኢልኩም ትበኽዩ ትውዕሉ ዘለኹም ብኸዩ እስኻትኩም እምበረይ ኣነ ኣይድግፎን እየ። ስጋ መጠረሽታ ኣይድግፎን እየ። ምኽንያቱ ንሕና፣ ባዕልና ባዕልና ንኽእል ኢና ኢለ እየ ዝኣምን። ኩሉ ነናቱ ጸገም ይፍታሕ። እሶም ናቶም ጸገም ይፍትሑ፣ ንሕና ከዓ ናህና ጸገም ንፈትሕ። ድሕሪኡ ኣብ ናይ ድርድር ጠረጴዛ ናይ ሰላም ከዓ የብቅዓና። ሽዑ ከዓ ሕግን ደንብን ጌርና ጉርብትና ንራኸብ። እንተዘየለ ኣነ ክልተ ሰለስተ ሰባት ወላ ውሑዳት ሰባት ኢለ ንዕኦም፣ እቲ ዝበዝሕ ገዲፈ፣ ከማኻትኩም ኣይጓናብሕን፣ ኣይማጻደቕን፣ ኣይልምንን። ንስኻትኩም ግን ውርደተኛታት ከምኡ ክትልምኑ ትውዕሉ ዘለኹም፣ መሕፈርቲ ኢኹም፣ ዋጋ ድማ የብልኩምን። ህዝቢ ትግራይ እውን ኣይድግፈኩምን። ኣነ ርግጸኛ እቲ ህዝቢ፣ እቲ ዝበዝሕ ህዝቢ ከም ዘይድግፎ እቲ ናትኩም ኣተሓሳስባ፣ ናትኩም ሜንታሊቲ ናይ ውዱቓት፣ ናይ ሰነፋት፣ ናይ ሕሙማት ሳይኮሎጂ እዩ ስለ ዝኾነ ህዝቢ ትግራይ ከዓ ከምኡ ኣይኮነን። ህዝቢ ትግራይ ኣነ ዝፈልጦ ጠንካራ ህዝቢ፣ ክንደይ ሽግር ዘሕለፈ፣ ሕጂ እዚ ሽግር እዚ ከዓ ክሕልፎ ከም ምዃኑ እየ ዝኣምን። ሓሊፉ ከዓ ጠንኪሩ ወፂኡ ፅባሕ ንግሆ ካብቲ ዝነበሮ ዝበለፀ ላይፍ ክሰርሕ ከም ዝኽእል ህዝቢ እየ ዝፈልጥ። ንስኻትኩም ግን ብሳይኮሎጂ ንባዕሉስ ክተውድቕዎ፣ ነቲ ዝመፅእ ትውልዲ ሲ ለማናይ ክትገብርዎ፣ ለማናይ ክትገብርዎ፣ ንመፅእ ትውልዲ ክተሕፍርዎ፣ ከምዚ እኳ ተኺምናልካ ነርካ ንክበሃል ትገብርዎ ዘለኹም ብማስረጅን ብቪድዮን ሒዝናልኩም ኣለና እንዳተባሃልኩም፣ ክተዳምቑሎም ትውዕሉ ኣለኹም። ውርደተኛታት፣ ብጣዕሚ ኢኹም ውርደተኛታት። ስለዚ ንስኻትኩም፣ እንታይ ዓይነት ትግራውነት ኣለኩም ኣይፈልጥን፣ ግን፣ እቲ ትኽክለኛ ትግራውነት ከም ዘይብልኩም እየ ዝኣምን ኣነ። ንጠቕሚ ተገዛእኹም፣ ሰብኡትኩም ወላ ደቂ ኣንስትዮኹም፣ ሰብኡት ተኾኑ ወፂኦም፣ ዘሕፍር ዘረባ ተዛሪቦም፣ እቶም ደቂ ተባዕትዮ፣ ኣክቲቪስት ተጋሩ ዝበሃሉ፣ እቶም ኣፎም ሒዞም ስቕ ኢሎም ዘለዉ፣ ከም ኣንጭዋ ስቕ ኢሎም ኣብ ማይ ዝኣተወት ኣንጭዋ ኮይኖም ዘለዉ፣ ናታቶም ዝኸፍአ እንድዩ። ግን እቶም ተዛረቡ ዝኸፍአ፣ እተን ወራዳታት ደቂ ኣንስትዮ ከዓ ዘለዋና ድማ፣ ንሰን ድማ ወራዳታት ክብለለ፣ ምኽንያቱ ነብሰን ሓሲረን ዘሕስራና ዘለዋ ማለት እዩ። ብዙሓት ኣለዋ እየን፣ ዝተፈላለየ ምኽንያት። ሓንቲ ካብኣተን ትማሊ ኣብ ናይ ኤርትራዊት ሄለን ከሰተ ኣትየ ነይረ። ምኽንያቱ ኣብ ስዊድን ተቐመጥ እያ። ብመጠኑ፣ እቲ ናይ ስዊድን ሜንታሊቲ እውን ስለ ትርድኦ ኢለ ስለ ዝኣመንኩ ኣትየ ነይረ ኣብ ናሃታ ማለት እዩ ክዛረብ። ይገርመኩም እዩ። ሄለን ከሰተ ማለት ሲ ክትዛረብ ትውዕል መልሓሳ ንእሽተይ ዘይኮነ ክተርድእ ትኽእል ባዕላ ጸገም ዘይብላ ሲ ሰለስተ ተጋሩ ሲ ኮፍ ኢሎም ንዓ ክከላኸሉላ። ክልተ ደቂ ኣንስትዮ ሓደ ወዲ ተባዕታይ። ኣነስ ሓፊረ በቃ ከክንድኦም ሲ ኣነ ሓፊረ። ክካትዑላ ንዓይ ኣትዮም ሲ ኣብኡ ሲ ንዓይ ክካትዑንስ ንዓ ክከላኸሉላ። ኣነ ከምዚ ዓይነት ውርደት ኣሎ ኢለ ኣይሓስብን ነይረ፣ ግን ኣሎ። ኣብ ተጋሩ ኣሎ። ኣይኣምንን፣ ኣይምኣመንኩን ነይረ። ከምዚኦም ተጋሩ ተዝብሉኒ ብዓይነይ ተዘይሰምዕ ተዘይርኢ ኣይምኣመንኩን ነይረ። ግን ብጣዕሚ ካብቲ ዝገረመኒ ማለት እዩ፣ እቲ ውርደት ናሃቶም ሲ ብጣዕሚ ዝገርመካ፣ ንሳ ኮፍ ኢላ ከላስ ኣብኡስ ንሳቶም ኣትዮም ግደፉ እሞ እቶም ኤርትራውያን ተኸላኸሉላስ ደሓን ሓፍቶም እያ፣ ጸገም የብሉን። ተኻቲዕና ብዙሕ ማለት እዩ፣ ተዘራሪብና። ንምንታይ ኢና ከምኡ ንብል ዘለና? ምኽንያቱ ዘይሹምና ስለ ዝብሉ ዘለዉ፣ ሓገዝ ናይ ኩሉ ኣይንደልን ኢልኩም ገለ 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 ስለ ዝብሉ ነበሩ። እስከ ደሓን ከርዳኣ ኣብዚ ምሳይ ስለ ትቕመጥ ስለ ዝፈልጣ ከዓ ብቴሌፎን ስለ ንፋለጥ ኣብኡ ኣትየ ክዛረብ ኢለ እስኪ ክዛረብ ከለኹ ሲ፣ ገሪሙኒ፣ ወላሂ ገሪሙኒ ክነግረኩም። ባዕልኻ ዶ ትዋረድ ኢኻ? ባዕልኻ ትዋረድ ዲኻ? ከም ትግራዋይ ሲ፣ ቁሩብ፣ ዲግኒቲ ዝበሃል እሞ እንታይ ማለት እዩ? ዲግኒቲ ከድኩም ኣንብቡ። ተጋሩ እንታይ ማለት እዩ ዲግኒቲ? እንታይ ማለት እዩ? ኣብ ማንም ሕብረተሰብ፣ ክፈልጦ ዝግባእ፣ ኣብ ነብሱ፣ ኣብ ደቁ፣ ኣብ ኩሉ ክህልዎ ዝግባእ ሲ፣ ከምዚ ጌርካስ ኣይትሓስርን ኢኻ። ምሕሳር ጽቡቕ ኣይኮነን። ነብስኻ ተኽበርካ እዩ ጽቡቕ፣ ካልእ እውን ዘኽብረካ። እንተዘየለ ግን፣ ኣነ ንዓይ ኣብኡ ኣትየ እንታይ ኢሎም ጽሑፍለይ ነይሩ እቶም ኤርትራውያን፣ እቶም ኣብኡ ኮፍ ኢሎም ዝዛረቡ ዝነበሩ ተጋሩ ከዓ ብዛዕባ እንታይ ኢሎም፣ ክመጽእ እዩ መቸም ክቆራረጽ እንዲ ክንሰምዕ ኢና። ወላ ናይቲ ጻጸ ዝትማለ ተዛረቦ እውን፣ ኢሉ እየ ሰሚዐ እምበር ብእዝነይ ስለ ዘይሰማዕክዎ ክመጽእ እዩ ተቆራሪጹ። ሎማዓንቲ ግን ርግጸኛ እየ፣ ብዙሓት ደው ኢሎም ስለ ዝነገሩኒ ርግጸኛ ዝኾንኩ ሰባት ከዓ ኣጸቢቖም እንታይ ከም ዝተዛረበ ነጊሮምኒ ማለት እዩ። ሕጂ፣ ንሕና ብሃይማኖት፣ ብዓሌት፣ ብኣውራጃ ተጋሩ ኣይንፈላለይና ክትፈልጡ ዘለኩም። ኣይትፈትኑ፣ ስቕ ኢልኩም ኣይትዓቡ። ኩላትና ነናህና ጸገም ንፍታሕ እየ ዝብለኩም። ሕጂ እውን ኤርትራውያን ናይ ባዕልኩም ጸገም ፍትሑ፣ ንሕና ናይ ባዕልና ጸገም ንፍታሕ። ግደፉና፣ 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 ግደፉና ክንብል ነዊሕ ጌርና ከምኡ ካብ ንብል በብሓደ ግን እንዳወፅኡ ኩላቶም ይወድቁ ኣለዉ፣ ንሪኦም ኣለና። ምክንያቱ ውዱቕ ኣይዲዮሎጂ ስለ ዝሓዙ ትማሊ ከማን የቕንዮም፣ ናይቶም ተጃሃርቲ ዝፀሓፍዎ ፖስት ኣውፂኦሞ ኣውሪዶሞ ነይሮም። እንታይ ከም ዝበሉ ብጣዕሚ ዝገርም እዩ። ባዕሉ ሓቅን ማይን እንዳሓደረ ይፀሪ ከም ዝበሃል እዩ። ከምኡ እዩ ሕጂ ድማ። ስለዚ፣ ብሕልፊ እዚኣ ኣብኡ ዝነበረት፣ መሕፈሪት ጓራያ ንዓ እኮ ከዘክራ እየ፣ ከፀርሓ እየ። ኣርቶ ጓራያ፣ በቃ እዚ ኩሉ ዋሪዶማሲ፣ እዚ ኩሉ ብቀዳማይ ፀሪፎማሲ፣ ኣብኡ ኣትያሲ ንዓይ፣ እስኺ እኮ ምስ ኤርትራውያን ኣብ ስዊድን፣ ናይ እንዳመንዶ፣ ኤርትራውያን ኣስላም ኮንታክት ኣለኪ ገለመለ። ኣነ ምስ ማንም ማሕበር የብለይ፣ ወላ ምስ ማንም ርክብ የብለይን። ኣነ ክንደሻዕ 100,000 ግዜ ነጊረኩም እየ። ኣነ ነፃ እየ፣ ነፃ እየ ክነግረኩም። ኣጀንዳ ሓቢኤ ድማ ኣይመፀኩምን እየ ኢለኩም። ኣጀንዳ ተልያትኒ ብግልፂ ክመፀኩም እየ። ፀረ እስልምና ትሰርሑ፣ ፀረ እስላም ትሰርሑ፣ ፅባሕ ንግሆ ኣነ ከዓ ፀረኩም ክሰርሕ እየ። እተው እሞ ናብኡ እተው፣ እስኻትኩም ደሊኦሞ ይዝንጋዓክን። እቲ ናይ ሃይማኖት ጦርነት እንዲኹም ደሊኹሞ ዘለኹም፣ ብጣዕሚ ኢኹም ደሊኹሞ ዘለኹም፣ ሃሪፍኩሞ ዘለኹም። ህዝብና ካልእ ከይኣኽሎስ መይሱ ናብ ከምኡ ኢኹም ክትእትውዎ ትደልዩ ዘለኹም። ግን ትደልዮሞ ይዝንጋዓክን። ክመፅእ ከሎ ንኩላህና ኢኽላኻ ክመና ካብ መጀመርታ ነጊረኩም እየ። ስለዚ እዚኣ፣ ውርደተኛ ጓል ራያ፣ ነዞም ኩሎም ደቂ ራያ ብኣኣ ተዋርዶም ዘላ፣ ዘይ ጓል ራያ ክብላ፣ ምክንያቱ መዓት ጀጋኑ ደቂ ራያ ኣለዉ። ከም ዓይነት ጀልጋድ፣ ደቂ ራያ እውን ኣነ ኣይፈልጥን። ንሳ ሓንቲ ጀልጋድ ንዕኦም ክትጉንበሰሎም ትውዕል። ኤርትራውያን ኣሕዋተይ፣ ኤርትራውያን ኣሕዋተይ እንዳበለት ኣብኡ ስለ ትውዕል፣ እዚ እንታይ ሽሙ፣ ኣብቲ ቲክቶክ ሲ ናይ ገንዘብ ልቢ ስለ ዝሰዱላስ በቃ ብምምስጋና በቃ፣ ደቂ ኤረየ፣ ደቂ ኤረየ ክተመስግነሎም እያ ትውዕል። ለካ እቲ ገንዘብ ናይ ቲክቶክ እውን ይሰዱላ እዮም። ንዑ እዮም፣ ንዑ እየን ዝፅበያ። እዋይ፣ ገሪምኒ እኳ እዩ። ብኸምኡ ይሽየጣ። በቲ ሳናቲም ዝሰዱለን፣ በቲ ልቢ ኣንበሳ ገለ ዝሰዱለን ሲ ብኡ ተገዚአን በቃ። ኤርትራውያን ስለ ዝበዝሑ ስለ ዝብዋ፣ ንዑ እያ ክተመስግን ትውዕል እሞ፣ ውርደተኛ ጓል ራያ እየ ክብላ ዝደሊ። ይብጻሓኪ ንዓኺ እውን ትማሊ ኣነ ከዓ ኣቋሪፀዮ እየ ከይደ። እሳ ምስ ኣተወት ስጋብ ክንድዚ ስለ፣ እንታይ ሽሙ ስለ ክብሪ ስለ ዘይብለይ ንዓኣ ገዲፈያ ወፅየ። ምስታ፣ ሄለን ዝዛረብ ዝነበርኩ የቐንየለይ። እሳ መፅያሲ፣ ስፒች ክትገብር በቃ ወርዛማ ኮይናሲ መፅያ ንዓይሲ ክትነግረኒ፣ ንሕና እኳ ማስረጃ ኣለና እዩ ናትኪ ዝሓዝናዮ ዝሓዝዎ ገልመ። ኣምፅዮ፣ ማስረጃ ክምፅዮ። ኣምፅዮ፣ ኣነ ዝሓፍረሉ ማስረጃ የብለይን። ንስኺ ፅባሕ ንግሆ፣ ትንሳኤ ዓባይ ትግራይ ኣግኣዝያን እንዳበልኪ ትሰርሒ ኣለኺ፣ ፈልጥ እየ። ምስቶም ብዙሓት ኮንኪ ትሰርሒ ኣለኺ። ጀምርዎ እሞ ኣነ ከዓ ምስ መን ተሰማሚዐ ድማ ንመንነተይን ንሃይማኖተይን ከዓ ከም ዝከላኸል ከዓ ሽዑ ትርኢ። ስቕ ኢሉ እምበኣር ሰብ ክርእየኪ ትደልዪ ኣለኺ ማለት እዩ። ሕጂ እንተኾነ ግን የብለይን። ምክንያቱ ንሕና ብተጋሩ ምዃንና ኢና ንጭፍጨፍ ዘለና። ስጋብ ሕጂ ኣነ ብትግራውነተይ እየ ዝቃለስ ዘለኹ። ብካልእ ተቃለስክዎ የለን። ክመጽእ መዓልቲ ከሎ ከዓ ነስላም ክተጥፍኡ ኢልኩም እንዲኹም ከምቲ ዝበልኩሞ፣ ከምቲ ተዛረብኩሞ ማለት እዩ። ናብ እስላም ከዓ ክትኣትዉ ሓሳብ ኣለኩም እንድዩ። ሽዑ ንረኣይ። እም? ሽዑ ንረኣይ ማለት እዩ። እንታይ ንገብር ከዓ ሽዑ ንረኣይ። ሕጂ ግን ብኡ ይኮነን ኣጀንዳና፣ ብኡ ይኮነን ቃልስና። ከምኡ ዓይነት ስጋብ ዘይመፀ፣ ካብ ህዝብና ይኹን ካብ መንግስትና ይኹን ከምኡ ስጋብ ዘይመፀ፣ ንሕና ንዓና ክተባእሱና ብከምኡ ምክንያት ኢልኩም ኣይትኽእሉን ኢኹም። ግን ጉዙኣት ኢኹም ንስኻትኩም ከዓ። ጉዙኣት፣ ናይቶም ሰለይቲ ጉዙኣት። ድማ ክብሪ የብልኩምን እኮ። ናይ ባዕልኹም እኳ ዳይሬክት ዘይኮነሲ፣ እቶም ሰለይቲ ኤርትራውያንሲ ንዓኻትኩም መሳርሒ ገይሮምሲ ገዚኦም ገንዘብ ይተኽብልኩም። ሓደ ካብኡ እዚ ናይ ልቢ ኣንበሳ ገለ ናይ 100 ዶላር፣ 200 ዶላር ይልእኹልካ፣ ትሕጎስ በቃ ትርእይዋ፣ ትስሓቅ ገለ መለ። ንሕና፣ ኣነ ከምኡ ኣይኮንኩን። ንሕና፣ ኣነ ለማኒ ኣይፈቱን፣ ክልምን እውን ኣይደልን። ንሕና ሰሪሕና ንበልዕ፣ ከምቲ ዝበለና እቲ ወዲ ሕማቕ ዘይኮነ፣ ክልተ ስራሕ ሰሪሕና፣ ግብሪ ከፊልና ንነብር ሰባት ኢና። ምሽ ዶ ንኢ ጭንቀት ዘለዎም ከኒና ዝበልዑ፣ ስራሕ ዘይብሎም ካብ ወልፌር ዝኸዱ፣ ወልፌር ትኸዱማ ንስኻትኩም ኢኹም እምበር ንሕና ኣይኮናን። ንሕና ኣይኮናን። ኣብዚ ሲ ጋና ደቂ 16 ዓመት ከለና ስራሕ ዝጀመርና ኢና ኣብዚ ዓዲ። ደቂ 16 ዓመት፣ ምኽንያቱ ቀልጢፍና ስራሕ ክንለምድ ኢልና እንዳ ፒትሳርያ፣ እንዳ ገለ፣ እንዳ ገለ። ደቅና እውን ከምኡ፣ እቶም ደቅና ኣብዚ ተወሊዶም ዝዓበዩ እውን ከምኡ ቀልጢፎም እዮም ስራሕ ጀሚሮም። እንዳተማሃርና፣ እንዳሰራሕና፣ ባዕልና ነብስና ክኢልና፣ ግብሪ እንዳኸፈልና፣ ካብ ሓገዝ ዝበሃል ካብ ስዊድን እውን ተወሰነ ተዘይኮይኑ ፈጺምና ኣይተቐበልና። ምኽንያቱ ኣብዚ ዓዲ እንዳ ዌልፌር ኬድካ ምብላዕ ንባዕሉ ለማና ኢኻ ትበሃል። ስዊድን ዋላ ገንዘብ ተሓገዙኻ ልመና እዩ። እንዳ ሶሻል ኬድካ ክትበልዕ ከለኻ ለማና ኢኻ ትቆጸር። ምኽንያቱ እቲ ካልእ ሰብ ሰሪሑ ዘውፅኦ ገንዘብ ናሃቱ ግብሪ ካብኡ እዮም ዝህቡና። ኣነ ሕጂ ናተይ ኣነ ሰሪሐ ግብሪ ዝኸፍሎ ንክንደይ ካልእ ዝተጸገመ፣ ዝሓመመ፣ ኣልኮሊስት ዝኾነ፣ ስደተኛ ዝመጸ ሓድሽ ገንዘብ ዘይሰርሕ ካብቲ ናተይ ተቆሪጹ ይኸይድ። ኣነ ሓጋዚት እየ እምበረይ ኣይሕገዝን እየ ካብ ማንም። ብጣዕሚ የኹርዓኒ። ስለዚ ከምኡ ህዝቢ ሕብረተሰብ ዘለኒ እየ ዝፈልጦ ከዓ። ኣነ ቤተሰበይ ዘለኣለም ሰራሕተኛታት እዮም፣ ሰሪሖም ብረሂፆም ዝበልዑ እዮም። ኣብ ዝኸድዎ ቦታ ሰሪሖም ዝህፍትሙ፣ ንብረት ዝገብሩ፣ እንዲሁም ንብረት ከማናይ ኣብቲ እንዳ ንብረትካ ዘይምለስ ዓዲ ኣብኡ ገዲፎም ክንደይ ዝመፁ እዮም፣ ኤርትራ ትበሃል። ስለዚ ሕጂ ድማ ንስኻትኩም ተዋረዱ ንበይንኹም፣ ንኻልእ ሰብ ግን ተዋርዱ ኣይትፈትኑ ክብለኩም እየ ደልየ። እዚኣ ክብለኩም ደልየ እሞ ሸር በሉለ ኢኹም። ነዚኦም ናይ ምትሓት ነፍሲ ዘለዎም፣ ነፍሲ ምትሓት ዘለዎም እዚኦም ከምዚኦም ዓይነት ከም በዓል ጆን ማጅላን ጻጸ ኣይፈልጥን እንታይ ሽሞኦም፣ ከም በዓል ጓራያ፣ ከም በዓል ካልኦት ሓደ ሓደ ዘለዉ እዚኣቶም ውዱቓት፣ ናቶም መሳርሒ ኮይኖም ዘለዉ ነውሪ እዩ፣ በቃ ነውሪ እዩ። ኣይትውረዱ፣ ካብኡ ንላዕሊስ ኣይትውረዱ፣ በቃ ኣይተዋርዱና። እቶም ኤርትራውያን ወፂኦም ከምኡ ኢሎም ክፃረፉ ከለዉ እውን ሓደ ሓደ ግዜስ ሓቆም እዩ ክንብል ጀሚርና። ሓቆም እዮም። ዋ እሞ ብዘይ ሓደ ነገር እኮ ከምኡ ኣይብሉን እዮም። ብዘይ ሓደ ነገር ከምኡ ኣይብሉን እዮም። ብዙሕ ነጥብታት ዝብልዎ ክትሪኦ ከለኻ ኣብ ተግባር እንድሕር ኣሎ ኮይኑ ሓቆም፣ ብዙሕ ነገር ሓቆም እዮም እምበኣር ክብል ጀሚረ ኣነ እውን። እምበኣር ከምዚ ዝብሉናሲ ሓቆም እዮም፣ ብዘይ ምኽንያት ኣይኮነን። ምኽንያት ኣለዎም ማለት እዩ። ስለዚ ነውሪ እዩ፣ ነውሪ እዩ። እቲ ትግራዋይ ኩሉ ከምኡ ከም ዘይኮነ ፈለጥ እየ፣ ግን ኣብ ከምኡ ደረጃ ኣይተብፅሕዎ። እቲ ንመፅእ ዘሎ ትውልድስ ሕሰብሉ። ሓፊርኩምሲ ነቲ ዝመፅእ ዘሎ ትውልድስ ኣይተሕፍርዎ። ኣዴታቶም ከም ዝልምና ገይሮም ንሳቶም ማስረጃ ሒዝናልኩም እዮም ዝብልኹም ዘለዉ። ንዓኻትኩም እምበር ጽባሕ ንግሆ ኣነ ንዓይ ኣነ ዝሓፍረሉ ምኽንያት ክሕልፍ ኣይደልን እየ። ምኽንያቱ ማንም ኣይፈልጥን እዩ። ኣብ ዓዲ ወጻኢ ኣሎ ሕጂ፣ ጽባሕ ንግሆ ግን ናብ ዓዱ ክስደድ እውን ይኽእል እዩ፣ እንደገና ክምለስ እውን ይኽእል እዩ። ተመለስ ናብ ዓድኻ እውን ክበሃል ይኽእል እዩ። ስለዚ ኣነ ናይ ባዕለይ ቤተሰብ፣ ናይ ባዕለይ ዘርኢ ኣብ ዓዱ ኮሪዑ ክነብር እዩ ደስ ዝብለኒ እምበር፣ ብከምኡ ፍጡር መጺኡ ትማሊ ንሕና ከም ዝገበርናልኩም፣ ከምዚ ኩሉ ግዜ ዝጀሃሩልና ክንሰምዕ ኣነ ደስ ኣይብለንን። ንስኻትኩም ደስ ዝብለኩም እንተኾይኑ ኣይፈልጥን። ጸሓፉለይ ኣብ ኮመንት፣ ሸር በሉለይ፣ የቕንየለይ። ጽቡቕ መዓልቲ። وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.